ሰላም ዝኸበርኩምን ዝኸበርክንን ተኸታተልቲ መደባትና፣ ከመይ ኣለኹም? ኣብ ህይወትኩም ምሉእ ጥዕና፣ ኣብ ስራሕኩም ድማ ኣሳልጦ ዘለዎ ህይወት ንኹልኹም ተኸታተልቲ መደባትና ብምምናይ ኢና። ንብዓት እቲ ጨሓም ትብል ብኮኸብ ተኸስተ ዝተደርሰት ልቢ ወለዳዊት ዛንታ ናባኹም ከነብላ። ኣቐዲምና ንምክትታልኩም ብኽብሪ ንዓትት፣ ብፍላይ ድማ ላይክ ምግባር ኣይትረስዑ ኢኹም። ኣቕራቢት ኣርያም ጎይትኦም እየ። ሰላም ዝኸበርኩምን ዝኸበርክንን ተኸታተልቲ መደባትና፣ ከመይ ትኾኑ? ንብዓት እቲ ጨሃም ካልኣይ ምዕራፍ ሳልሳይ ክፋል ኢና ናባኻትኩም ንምባሉ መስመር ተረኪብና ዘለና። ኣብ ዝሓለፈ ካልኣይ ክፋል ትሕዝቶና ኢዮብ ናብ ደቁ ከም ዝተመልሰ፣ እንተኾነ ኣብ ገዛ ከም ዘይጸንሕዎ፣ ናርዶስ ድማ እግራ ናብ ዝመርሓ እንዳኸደት ሃንደበት ብዝመጻ ሓሳብ ናብ ባጽዕ ከም ዝኸደት፣ ኣብኡ ድማ ምስ ሓንቲ ተሳፋሪት ሰናይት ዝተባህለት ከም ዝተላለየት፣ ርጉም ውላድን ክሪስቶን ድማ ኣብ ባር እናሰተዩ እንከለዉ፣ ንርጉም ውላድ ሽጋራ ከምጻሉ ብምልኣኽ ንሱ ገዲፍዎ ሕሳቡ ከፊሉ ከም ዝወጸ፣ ርጉም ውላድ ድማ ናብ ኣባ ሻውል ክኸይድን ደሃይ ናርዶስ ክገብርን እናሓሰበ ከም ዝኸደ ኢና ተኸታቲልና ነርና። ሳልሳይ ክፋል ንብዓት እቲ ጨሓም ትስዕብ። ሕጂ እውን ምክትታልኩም ኣይፈለየና። መሬት ምስይሲ ክብል ጀመረ። ንናርዶስ ዝጸዓነት ኣውቶቡስ ዕራርቦ ጸሓያ ባጽዕ ኣትያ። ናርዶስ ንፈለማ እዋን እያ ንከተማ ባጽዕ እትሪኣ ዘላ። "ንዕውረድ ማዕረይ" በለታ ሰናይት። ገና ኣብ ልዕሊ ናርዶስ ወሪዱ ዘሎ ሽግር ኣይሰምዐትን ዘላ። ናርዶስ እውን ከተዕልላ ምሉእ ሓይሊ ረኸበትን። ሰናይት እውን ንሱ ተረዲእዋ እዩ ስቕ ምባል ዝመረጸት። ሓገዝ ከም ዘድልያ ግን ኣመነት ሰናይት። ናርዶስ ብኽንደይ ሓይሊ ብድድ ብምባል ኣሰር ኣሰር ሰናይት ስዒባ ወረደት። ናበያ ግን ትፈልጦ የብላን። ንሰናይት እውን መን እያ ኣይትፈልጣን እያ። ኣብ ጉዕዞ ህይወት ሰብ ጉዝጉዝ ምስ ዝብለካ ክርዳእካ ዘይክእል ስምዒት ይስማዓና እዩ። ወላ ኣመና ኣብ ዝኸፍአ ኩነታት ሃሉ ሰብ ኣብ ጎድና ክህሉ ንደሊ ኢና። ብተግባር ክኸውን ንደልዮ፣ ብልሳን ግን ሰብ ጸሊአ ኣለኹ ንብለሉ መድረኽ ድማ እዩ እቲ ህሞት። እቲ ሓቂ ግን ክንገልጾ ኣዝዩ ኣሸጋሪ ይኸውን እምበር ሰብ ክህሉ ንደሊ ኢና። ምኽንያቱ ሰባት ኣብ ግዜ ሽግር ተሰዓርቲ ክንስና፣ ሰብ ግን ሽዑ ዝያዳ ንደልዮም። ሰናይት ንናርዶስ ብኢዳ ከም ህፃን ቆልዓ ሒዛ መሪሓታ ናብ ማእከል ከተማ ባጽዕ ገስገሰት። ናርዶስ እውን ዝኾነ ግብረ መልሲ ከይሃበት ሰዓበታ። እታ ካብ ገዛኣ ናብ ስርሓ ጥራይ ትመላለስ ዝነበረት ናርዶስ ካብ ከተማ ኣስመራ ወፂኣ ዘይትፈልጥ ዝነበረት ሎሚ ናብ ከተማ ባጽዕ ሃጺላ ዝኸደት። ባጽዕ ብዕላል እንተዘይኮይኑ ብኣካል ሪኣታ ኣይትፈልጥን እያ። ሰናይት ዋላ እኳ ጓል ኣስመራን ኣብኡ ተወሊዳ ዝዓበየት እንትኹን ኣብ ከተማ ባጽዕ ነዊሕ ዓመታት ስለ ዝተቐመጠት ካብ ጓል ኣስመራ ምባል ጓል ባጽዕ ምባል ይቐልል። ሰናይት ብኹነታት ናርዶስ ክትሓስብ ልክዕ ካብታ ኣብ ኣውቶቡስ ዝተላለየትላ ጀሚራ ኣየዕረፈትን። ብንጹር ከምዚ ወይ ከምቲ ክትብል ኣይትኽኣል እምበር ቀሊል ከም ዘይኮነ ግን ኣይሰሓተትን። ንደቂ ኣንስትዮ ዝወርደን ሽግር ቀሊል ኣይኮነን ዝብል ሓሳብ ኣለዋ። ናርዶስ ንኸተማ ባጽዕ ክትዕዘባ ጀመረት። ገና ካብ ኢድ ሰናይት ኣይተነገፈትን ዘላ። ሰናይት ሰሰሪቓ ትጥምታ ነበረት። ኣብ ማእከል ዕዳጋ ካብ ዝርከባ ባራት ድማ ሒዛታ ኣተወት። ብቐንዲ ናይ ባር መእተዊ ዘይኮነ ብድሕሪት ብዘለዎ መእተዊ ሒዛታ ናብ መደቀሲ ክፍላ ወሰደታ። ናርዶስ ቀባሕባሕ እናበለት ነቲ ገዛ ብዓይና ኮለለቶም። ኣካላታ ክቱር ድኻም ይስምዓ ነበረ። "ማይ ባስቲ ንሓፍተይ?" በለታ ናርዶስ ንፈለማ እዋን። "ሕራይ ማዕረይ ከምጻልኪ እየ" ኢላ ሰናይት ካብ ፍሪጅ ዝሑል ማይ ኣብ ቁራራዕ መሊኡ ዝዘሓለ ኣውፂኣ ቀዲሓ ንናርዶስ ብዓይኒ ድንጋፀ እናጠመተት ሃበታ። "ኣጆኺ ትፍሪ ሕራይ፣ ሕጂ ዝብላዕ ከምጻልኪ እየ" በለታ ሰናይት። "ኣይበልዕን እየ፣ ኣይጠመኹን ዘለኹ ሓፍተይ" መለሰት ናርዶስ። ሰናይት ብኸመይ መንገዲ ሽግራ ትፈትሓሉ ክትክእል ብውሽጣ ትሓስብ ነበረት። ናርዶስ ክሳብ ዝግዝብላ ብዓቕሊ ክትጽበያ መረጸት። ኩሉ ኩነታታ ኣዝዩ ሕማቕ ብምንባሩ ካብ ጎና ክትፍለ ኣይመረጸትን። ሰይጣን ከጋግያ ይኽእል እዩ ዝብል ሓሳብ እውን ሰሪጽዎ ነበረ። መሬት እናመሰየ ይኸይድ ነበረ። ሰባት ካብ ስራሕ ዝፍደስሉ ሰዓታት እዩ። ኩሉ ኣብ ገጹ ዝተፈላለየ ስምዒታት ይነበቦ። ካብ ኣብ ህይወቱ ዘይተጸበዮ መግደራ ዝወርዶ ሰብ ነቲ ዝረግጾ ዝነበረ መሬት ደፊሩ ክረግጾ ኣይከኣለን። ካብ ኩሎም ኣብ ጎደና ዝነበሩ ሰባት ክትገልጾ ዘይትኽእል ስምዒት ዝንበበሉ ዝነበረ ሰብ እዩ ንሱ። ካብ ትማሊ ናይ ሎሚ ዝበኣሰ ኮይንዎ ብዕድሉ ኣምሪሩ እዩ። ኩሉ እቲ ኣብ ልዕሊኡ ዝወረደ መከራ ካብ ፈለማ ክሳብ ሕጂ ዘሎ ስጊንጢር እዩ ኮይንዎ ዘሎ። እቲ መከራ ኣብ ነብሱ ጥራይ እንተዝኸውን ክሳብ ክንድዚ ኣይምተሰምዖን ነይሩ። ኪንኡ ሓሊፉ ኣብ ክልተ ደቁ ሓሊፉ በሰላ ክገድፈሎም እቲ ምንባር ዝብልዎ ኣጽሊእዎ እዩ ዘሎ። ግን ንመን ይኽሰስ እዩ ኮይንዎም? እንታይ ተገበርኩ እዩ ዝሕሸኒ? ሓተታ ነዛ ነብሱ። ኣብ ካልኣይ መደበር ፖሊስ ኩሉ ዝርዝራዊ ታሪኽ ህይወቱ ዘድሊ ሓበሬታን ንዝምልከቶ ኣካል ሓቢሩ እዩ። ብዛዕባ ኩሉ ንብረቱ ይኹን ህይወት ክልተ ደቁ ብዓቢኡ ድማ ብዘይወዓሎ ቅትለት በዓልቲ ቤቱ ንነዊሕ ዓመታት ተኣሲሩ ነጻ ከም ዝኾነ ኣመልኪቱ እዩ ናብ ጎደና 40 ምስ ብዙሓት ሰባት ዝተሓወሰ እዮብ። ኣዒንቱ ንማንም ሰብ ኣተኪሩ እዩ ዝጥምት ዘሎ። ኣብ ጎደና ዝርከቡ ሰባት ብዙሓት እዮም። ካብ ሰለስቲኦም ሓደ ንኽረክብ ተስፋ የሕዲሩ ብህድኣት ዝስጉም ዘሎ። ካብ ጅብኡ ሽጋራ ከውፅእ የእዳዉ ናብ ጅብኡ ምስ ሰደደን የእዳዉ ሽጋራ ዘይኮነ መፍትሕ ናይ ገዛ ደኣ ሓዛ። ሽጋራ ኣውፂኡ ብምውላዕ ስጉምቱ ኣቀላጠፎም። ቢንያም ወደይ ኣብኡ ይረኽቦ እየ በለ ብውሽጡ ኢዮብ ንጎደና ሓርነት ቆሪጹ ናብ ላዕሊ ገጹ እናኸደ። ካብ ክልተ ኣሕዋት ዝውለድ ህፃን እንታይ እዩ ክበሃል? ኖ፣ ኖ፣ ኖ በለ ኢዮብ ስንብድ ኢሉ። ነቲ ጥንሲ ክትሰዶ ኣለዋ ዝብል ሓሳብ ኣብ ውሽጡ ቀልቀል ስለ ዝበሎ እዩ ኖ፣ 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 ኖ ዝብል ዘሎ። እዋ፣ እዚ ሓጢኣት እዩ ወስኸ ኢዮብ። ጸኒሑ ድማ እዋ፣ ካልእ መፍትሒ የለን፣ በቃ ክትሰዶ ኣለዋ። ኣምላኽ ዝሓሰበለይ ደኣ ይህልዎ እምበር እዚ ኩሉ ወፃ ንዓይ በለ ኢዮብ ኣስካላ ኣስካላ ማይ ጃሕጃሕ እናደየበ። ናይ ሰብ ነገር ኮይንዎ ሓሳባቱ ኣብ ደቓይቕ እዩ ዝለዋወጥ ዘሎ። ዕላል ምስ ውሽጡ ይቕጽል። በቃ ዝግበር ነገር የለን፣ ናይ ትማሊ ሓሊፉ እዩ፣ እዚ ናይ ሎሚ እውን ክሓልፍ እዩ። እታ ትመጽእ ጽባሕ ድማ መን ይፈልጣ ብዘይካ ፈጣሪ። ስለዚ እዚ ኩሉ መግደራ ንዓይ ዝተዋህበ ውህብቶ ናይ ፈጣሪ እዩ በለ ብውሽጡ ኢዮብ። ተጨኒቑ ሽግራቱ ዝፈትሐ ሰብ መን ኣሎ? እንታይ እየ ዝኸውን ዘለኹ? ኣብ ቤት ማእሰርቲ ሰንበል እንከለኹ ክንደይ መስደመም ታሪኽ እንደ ሰሚዐ። ዋ፣ ስለምንታይ ሕጂ ኣነ? ወስኸ ኢዮብ ንዓቐበት ማይ ጃሕጃሕ እናደየበ። ኢዮብ መንፈሱ ክረጋጋእ ዝጀመረ ይመስሎ ኣሎ። ውሽጡ ዝሃቦ ግብረ መልሲ ዕላል ዘህደኦ ዛንታ እዩ ነይሩ። ንፖሊስ ሓቢሩ ዝተዋህቦ መልሲ ንክልቲኦም ደቁ ክደልይዎ ምዃኑ እዩ። ስድራ ኢዮብ ርዝነት ናይቲ ኣጋጢሙ ዘሎ ብቐሊሉ ክጻወርዎ ዝኽእሉ ኣይኮኑን፣ ብፍላይ ድማ ናርዶስ። ኢዮብ ነታ ተሓንጊጥዋ ዘሎ ጸላም ሳንጣ ካብ መንክቡ ኣውሪዱ ብየማናይ ኢዱ ምዝን ኣበላ። ኣብታ ሻንጣ ዘሎ ንብረት ኣዝዩ ኣገዳሲ ነገር እዩ። ጥራሕ ኣምላኽ ኣብ ዝኾነ ሓደጋ ከይበጽሑ እንከለዉ ክረኽቦም ይሓግዘኒ። ኩሉ ካብ ልቡ ተማሕጸነ። ርጉም ውላድ፣ ኣበይ ዳ ጠፊእካ ቀኒኻ? ኣረቂ ገዲፍካዮ ዲኻ? ሓተቶ ዋና ባር። ርጉም ውላድ ዘይከም ቅድሚ ሕጂ ቃላት ዘወርውር ዝነበረ ህስስ ዝበለ ክምስታ ጥራዩ መሊስሉ። ሃባ ጥራይ ቅዳሕ መረቕ ሸይጣን። ተዛረቦ ርጉም ውላድ። መንፈስ ርጉም ውላድ ምስኡ የለን። ኪንዮ ኣባሻውል ሓሊፉ ናብቶም ኣብ ከቢድ ውጥረት ተሸሚሞም ዘለዉ ስድራ ኢዮብ ይጌሹ ዘሎ። እዚኣ ሳልሰይቲ እያ በሎ ዋና ባር ጨርሒ። ጸገም የለን ዓብ ሰብ። ወዲ ሰብ ብራብሓ ጨቓጨቕ ዝተፈጥረ እከይ ፍጡር እዩ። ኣብ ውሽጡ ፍቕሪ ዘይብሉ ፍቕሪ እናበለ ይዝምር። ዋ፣ ሓልዮት ዘይብሉ ሓላይ ኮይኑ ይዋሳእ። ሰሚዕኻ ዶ? በሎ ርጉም ውላድ ሽጋራ ወሊዑ ስለ ዝነበረ ትኩ ኡፍ እናበለ። ንስኻ ከመይ ኢኻ? ሓተተ ዋና ባር። ብዛዕባይ ክትፈልጥ የገድሰካ ተኾይኑ ጸገም የብሉን። ካብ ብዛዕባይ ክትፈልጥ ግን ብዛዕባ ነብስኻ ክትፈልጥ ምሓሸካ ነይሩ። ንስኻ ኣይትፈልጠንን ኢኻ፣ ኣነ ንዓኻ ግን ፈልጠካ እየ። ንኻልኦት ከምኡ ይፈልጦም እየ። ዋና ባር ደው ኢሉ ዝሰምዖ ዝነበረ ሴዳ ስሒቡ ኮፍ እናበለ፣ እዋእ፣ ብኸመይ ደኣ ንዓይ ትፈልጠኒ? ንሶም ከ ኣይፈልጡኻን ድዮም? በሎ ዋና ባር። ርጉም ውላድ ነታ ኣብ ቢኬሪ ተቐዲሓ ዝነበረት ኣረቂ ኣልዕል ኣቢሉ ግብ ኣበላ። ወይ ኣረቂ ጥዑም፣ ወይ ኣደይ ትምት፣ ኢሉ ፍሽኽ በሎ። ደቂ ሰባት ሃብታማት ክንከውን ኢና ንደሊ። ድኽነት ሓላል እዩ። ሃብታም ምዃን እቲ ዝኸፍአ ናይ ሓጢኣት መንገዲ እዩ። ሃብቲ ካብ ፍቕሪ ወይ ካብ ልግሲ እዩ ዘርሕቐካ። መብዛሕትኦም ሃብታማት ድኻ ሰብ ኣይፈትዉን፣ ክሕግዙ እውን ኣይረኣዩን። ድኽነት ኣብዚ ዘለናዮ ዘመን ሓሳባት እዩ ኮይኑ ዘሎ። ከምቲ ወዲ ጀበሊ ዝበሎ፣ ሃብታም ዝበላ ኹላ ንሳ፣ ድኻ ዝበላ ኹላ ጣዕሳ። ትሕዘኒ ዶ ኣለኻ ዓቢ ሰብ? በሎ ርጉም ውላድ። ዋና ባር ርእሱ ነቕነቐሉ። ርጉም ውላድ ዘረብኡ ቀጸለ። ወዲ ሰብ ንኽነብር ቁርብ ዝኣኽሎ ክንሱ ሃረምረም ክብል ኢኻ ትሪኦ። ሃብታም ምዃን ደኣ ንምንታይ ኣድለዮ? ከጋይጽ ስለ ዝደሊ እዩ። ሃባ ኣረቂ ቅዳሕ፣ ኢሉ ርጉም ውላድ ናብ ሽንቲ ቤት ከደ። ዋና ባር ኣመና ተገረመ። ካብቲ ኮፍ ኢልዎ ዝነበረ ብምትሳእ ድማ ናብ ባንኮ ብምእታው ጥርሙዝ ኣረቂ ኣልዒሉ ንርጉም ውላድ ቀድሓሉ። ሃብታም ኮይኑ ንድኻ ሓው ክሕግዝ ርኢኻ ወይ ሰሚዕካ ትፈልጥ? እቲ ዝሕግዝ ክንደይ እዩ? ዋና ባር ኣይፋል ዘስምዕ ቃል ርእሱ ነቕነቐሉ። ስለዚ ሰብ እዚ እዩ ጽባሕ ገዲፍዎ ንዝቕበር ሃረምረም ክብል ትዕዘብ። ብስስዐ ተላዕጢጡ ንድኻ ፍጡር ይንዕቕ። ኣብዚ ዘለናዮ ግዜ ስእነትን ርኽበትን ሓሳብ እዩ ኮይኑ ዘሎ። እንተለካ ኩሉ ንስኻ እትገብሮ ቅቡል ይኸውን። እንተዘይብልካ ግን ዋላ ብሉጽ ሓሳባት ይሃልውካ ዝሰምዓካ ሰብ የለን። ስለዚ ስእነት ማለት ብዓይኒ ሃብታማት ደንቆሮ ማለት እዩ። ክንደይ እዩ ሕሳብ? ሓተተ ርጉም ውላድ። ዋና ባር ሕሳብ ምስ ነገሮ፣ በቃ በል፣ ሕጂ ምስ ነብሰይ ከዕልል ስለ ዝደሊ ዓማዊልካ ተኸታተል። ርጉም ውላድ ሓደ ሰብ ኣይኮነን። ርጉም ውላድ ኣፍቂሩ ዝተበደለ ሰብ እዩ። ሎሚ ካብ ምስ ሰብ ምዕላል ምስ ነብስኻ ምዕላል ይሓይሽ። ኣይትሓሚ ኣይትሕመ፣ በሎ። ዋና ባር ኣመና እናተገረመ ተሲኡ ኸደ። ርጉም ውላድ ሽጋራ ወሊዑ ኣብ ሓሳብ ኣተወ። ንናርዶስ፣ ክሪስቶን እዮብን ክዝክሮም ድማ ጀመረ። ዘይርሳዕ ዛንታ እዮም ኣብ ሕልንኡ ኣስፊሮምሉ ዘለዉ። ሎምስ ጠሊማትኒ እያ። ቀደም ኣስመራ ኣብ ዝወረደትሉ ንዓይ ከይረኸበት ኣይትኸይድን እያ ነይራ። ሎሚ ግን ክንደይ ኮይኑ ኣሎ? ንወዲ ሰብ ካብ ቅኑዕ መስመር ፍቕሪ ኣውፂኣ ሎሚ ካልእ ሰብ ክትከውን ምፍታን ጽቡቕ ኣይኮነን። ርጉም ውላድ፣ ሎሚ ሰብ ዘይብሉ ይመስላ ይኸውን። ዘገድሰኒ ነገር ካብኣ ግን ፍሉስ ጥራይ እዩ፣ በለ ብውሽጡ ርጉም ውላድ ናብ ሕሉፍ ዝኽሩ ብምምላስ። ንዳንኤል ደኣ ትፈልጥዮ ዲኺ? ሓተተታ ንሰናይት ናርዶስ። ሰናይት ክትምልስ ኣይከኣለትን። ሰሚዓ ከም ዘይሰምዐት ስቕ በለት። ብናይ ዛንታ ናርዶስ ክቱር ሓዘን ተሰምዓ። ብዙሕ ናይ ደቂ ኣንስትዮ ሽግራት እኳ እንተሰምዐት፣ ከምዚ ናይ ናርዶስ ግን ብፍጹም ኣይሰምዐትን። ኩለን ደቂ ኣንስትዮ ይጥለማ፣ ይከሓዳ፣ ይዕመጻ። እዚ ንቡር ጌራ እያ ወሲዳቶ። ናይ ናርዶስ ግን ክትቅበሎ ቁሩብ ክብድብድ በላ። ካብ ምዕባይ ሓዋ ምጥናሳ ኣዝዩ ከቢድ እዩ። ናርዶስ ዝሓተተታ ሕቶ ኣብዛ ሰዓት እዚኣ ክትምልሰላ ፈቓደኛ ኣይነበረትን። ናይ ናርዶስ ዛንታ ናይ ገዛእ ርእሳ ዝረስዓቶ ዛንታ ናይ ህይወታ እዩ ኣዘኪርዎ ዘሎ። እሞ ሕጂ እንታይ እዩ ሓሳብኪ? በለታ ሰናይት። ናርዶስ ንብዓታ ተፈርሽሐ። ካብ ሓወይ ክወልድ እንታይ መርገም ዶ ነይሩኒ? በቃ ክሰደ፣ በለታ። በስመ ኣብ ወወልድ ወመንፈስ ቅዱስ። ሰናይት ስንብድ ኢላ መለሰት። ተኸታተልቲ፣ ንብዓት እቲ ጨሓም ሳልሳይ ክፋል ናይ ምዕራፍ 2 ዛንታና ኣብዚ ዛዚምና ኣለና። ምርኻብና ኣብ ራብዓይ ክፋል እዩ። ናርዶስ በቲላቶ ዘላ ትሰዶ ዶ ትኸውን? ኢዮብ ከ ንደቁን ንርጉም ውላድን ይረኽቦም ዶ ይኸውን? መልሱ ኣብ ራብዓይ ክፋል ንከታተል።